الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ኣብ ሰላተል ጀናዛ ብዙሕ ሰብ ክርከብ እንከሎ ዝያዳ ፈዲላ ኣለዎ ድዩ ዝብል ሕቶ ኣሎ። نعم، ثبت في حديث ابن عباس عن النبي صلى الله عليه وسلم أنه قال፣ ኣብ ሓዲስ ኣለና ናይ እብን ዓባስ ረዲየላሁ ዓንሁማ ዘመሓላለፍዎ፣ ነቢ ዓለይሂ ሰላቱ ወሰላም ኢሎም፣ ما من رجل مسلم يموت فيقوم على جنازته 40 رجلا لا يشركون بالله شيئا إلا شفعهم الله فيه። እንተ ደኣ ሓደ ሰብ ሞይቱ እሞ ድማ ኣብ ጀናዛ ናቱ 40 ሰባት ዝኣኽሉ እንተ ደኣ ተረኺቦም፣ እሞ ድማ ኩላቶም لا يشركون بالله شيء፣ ካብ ሽርክ ርሑቓት ዝኾኑ፣ ኣብ ተውሒድ ጽኑዓት ዝኾኑ ማለት እዩ፣ ረበል ዓለሚን ብዕኦም ይሽፍዖ፣ ሸፋዓ ይረክብ ይብሉ ማለት እዮም። ولذا ገለገለ ዑለማእ፣ استحب العلماء تحري المسجد الذي فيه جماعة كثيرة للصلاة على الميت። እቲ ሰላተል ጀናዛ ዝስገደሉ፣ እንተ ደኣ ኣብ መስጊድ ኮይኑ ብዝያዳ ጀማዓ ዘለዎ ክኸውን እንከሎ ዝያዳ ዝተፈተወ እዩ። أقرب إلى الخير وأكثر للدعاء ይብሉ ማለት እዮም። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ዝሞተ ሰብ መዓስ እዩ ዝሕተት ዝብል ሕቶ ኣሎ። طبعا الأحاديث الصحيحة ذكر فيها الدفن፣ ከምቲ ኣብ ኣሓዲስ ዘሎ፣ ምስ ተቐበረ ዝብል ኣሎ ማለት እዩ። إذا وضع في قبره፣ ኣብ ቀብሩ ምስ ኣንበርካዮ፣ ደቂ ሰባት እውን ክምለሱ ምስ ጀመሩ፣ ኣብቲ ግዜ እቲ ይሕተት ማለት እዩ። ክልተ መላኢካ ይመጹ፣ ሰለስተ ሕቶ ይሓትዎ። من ربك وما دينك ومن نبيك ኢሉ ተባሂሉ ይሕተት ማለት እዩ። ዝሞተ ሰብ እዘን ሕቶ እዚኣተን ኣይተርፍኦን እየን። ወላ ኣብ ሳሕራ ይሙት፣ ወላ እውን ኣብ ባሕሪ ዝጠሓለ ይኹን፣ ወላ እውን እንስሳ ዝበልዕዎ ይኹኑ፣ ወላ እውን ብሓዊ ዝተቓጸለ ይኹን፣ ኩሎም እዚኣቶም ሕቶ ከም ዘለዎም نؤمن كما قال النبي عليه الصلاة والسلام። والله أعلم وصلى الله وسلم على نبينا محمد።